ኣብ ምዕራብ ሱዳን ዞባ ዳርፉር ማራ ኣብ ዝተባሃረ ኣኽራናት ኣብ ዝርከብ ንኣሽቱ ዓድታት ብዘጋጠመ ምህማም መሬት ብውሕዱ 1000 ሰባት ህይወቶም ከም ዝሰኣኑ ነቲ ከባቢ ዝቆጻጸር ዕጡቕ ሓይሊ ሓርነት ምንቅስቓስ ሱዳን ኣፍሊጡ። እቲ ድሕሪ ናይ መዓልታት ብርቱዕ ዝናብ ብሰንበት ዘጋጠመ ምህማም መሬት ንቆሸት ተራሲን ሙሉእ ብምሉእ ዘዕነዋ ኮይኑ ካብቲ ሓደጋ ድማ ማለት ካብታ ቆሸት ሓደ ሰብ ጥራይ ከም ዝደሓነን ኣስታ 1000 ዝበጽሑ ሰባት ድማ ህይወቶም ከም ዝሰኣኑን እቲ ጉጅለ ኣብ ዘውፅአ መግለጺ ሓቢሩሎ። ኣብ ዞባ ኣኽራናት ማራ ብዘጋጠመ ምህማም መሬት ብውሕዱ 377 ከም ዝሞቱ ሰበስልጣን ውድብ ሕቡራት ሃገራት ገሊጾም ኣለዉ። ኣብ ሱዳን ኣተሓባባሪ ሰብኣዊ ረድኤት ውድብ ሕቡራት ሃገራት አንቶኒ ጀራርድ ስፍሓት እቲ ሓደጋ ወይ ቁጽሪ ምውታት ንምፍላጥ ኣጸጋሚ ምዃኑ ብምግላጽ ተወሳኺ መርመራ ይግበር ኣሎ ኢሎ። ይኹን እምበር እቲ ነቲ ከባቢ ዘካይድን ዝቆጻጸርን ሓርነት ምንቅስቓስ ሱዳን ዝበሃል ዕጡቕ ጉጅለ ኣስታ 1000 ሰባት እዮም ህይወቶም ስኢኖም ዘለዉ እዩ ዝብል። ብተወሳኺ እቲ ዕጡቕ ምንቅስቓስ ካብ ውድብ ሕቡራት ሃገራትን ካልኦት ዞባውያንን ኣህጉራውያንን ትካላት ሰብኣዊ ሓገዝ ክግበር ጻውዒት ኣቕሪቡሎ። ኣተሓባባሪ ሰብኣዊ ጉዳያት ውድብ ሕቡራት ሃገራት ኣብቲ ዞባ አንቶኒ ጀራርድ ብወገኑ ናብቲ ከባቢ ብቁልጡፍ ሓገዝ ንኽጓዓዝ ኣመና ከቢድ ድሕሪ ምባል ሄሊኮፕተራት የብልናን ኩሉ ነገር ኣብቲ ዘይሕለፍ ጽርግያታት ብመኪና ብምጓዓዝ ይኽግበር ዘለዎ ግዜ ክወስድ እዩ ወቕቲ ዝናብ ድማ እዩ ሓደ ግዜ ከዓ ነቲ ጎላጎል ንምስጋር ሰዓታት ምናልባት እውን ሓደ ወይ ክልተ መዓልቲ ክንጽበለና ቀረብ ዝጸዓና መካይን መምጻእውን ኣጸጋሚ ብምባል ተዛሪቦ። ብዓብዱልፈታሕ አልቡርሃን ብዝካየድ መንግስቲ ሱዳን ነዚ ከባቢ ዘመሓድር ምናዊ ድማ ነቲ ዘጋጠመ ሰብኣዊ ሓደጋ ብምባል ትካላት ረድኤት ቁልጡፍ ሓገዝ ክገብሩ ጻውዒት ኣቕሪቡሎ። ብዙሓት ነበርቲ ግዝኣት ሰሜን ዳርፉር ኣብ መንጎ ሰራዊት ሱዳንን ሓይልታት ቁልጡፍ ደገፍን ብዝካየድ ዘሎ ኩናት ካብ መንበሪኦም ተመዛቢሎም ኣብ ከባቢታት ኣኽራናት ማራ ክዕቆቡ እዮም ተገዲዶም። ብፍላይ ከዓ ገለ ዓረብ ዘይኮኑ ዓሌታት ናይቲ ከባቢ በቶም ዓረቢና ዝብሉ ሓይልታት ቁልጡፍ ደገፍ መጥቃዕቲ ይገጥሞም ብምዃኑ ካብ ብዙሕ ከባቢታት ተመዛቢሎም እዮም ኣብዚ ሕጂ ምህማም መሬት ኣጋጢሙሉ ዘሎ ከባቢታት ተዓቂቦም ዘለዉ። ሓንቲ ካብተን ቆሸታት ድማ እዚ ምህማም መሬት ኣጋጢሙዋ ሙሉእ ብምሉእ ኣብ ትሕቲ ሓመድ ክድፈንን ከላ ኣስታ 1000 ዝበጽሑ ነበርታ ህይወቶም ስኢኖም ሓደ ጥራዩ ብህይወት ወፂኡ ዘሎ። ግብጽ ንኤርትራ ሕክምናዊ ናውቲ ከም ህያብ ከም ዝቐረበት ተገሊጹ። ሚኒስትሪ ወጻኢ ጉዳያት ግብጽ ብዛዕባ እዚ ንኤርትራ ከም ህያብ ዝተሰደደ ሕክምናዊ ናውቲ ኣመልኪቱ ዘርጊሕዋ ብዘሎ ሓበሬታ ኣብ መንጎ ክልቲአን ሃገራት ዘሎ ጥቡቕን እስትራቴጂካውን ርክብ በዘጉልሕ መልክዕ ንህዝቢ ኤርትራ ከም ህያብ ዝተቐረበ ካብ ግብጽ ዝተለኣከ ናውቲ ሕክምና ኣህጉራዊ መዕርፎ ነፈርቲ ኣስመራ ኣትዩ ኣሎ ኢሉ። እቲ ብወግዒ ናብ ምምሕዳር መድሃኒትን መግብን ኤርትራ ዝተረከበ ሕክምናዊ ሓገዝ ኣብ ዓውድታት ሕክምና ዓይንን ኩሊትን ኣገደስቲ ናውቲ ዘጠቓለለ እዩ። እቲ ህያብ ብትካል ኣህጉራዊ ምሕዝነት ግብጽ ዝተቐረበ ኮይኑ ከም ኣካል ናይቲ ግብጽ ምስ ኤርትራ ዘለዋ ምትሕብባር ንምዕባይ እትገብሮ ዘላ ጻዕሪ ምዃኑ እውን ተሓቢሩ። እዚ ሕጂ ተወሲዱ ዘሎ ተበግሶ መቐጸልታ ናይቲ ፕሬዝደንት ግብጽ ዓብዱልፈታሕ አልሲሲ ኣብ ዝሓለፈ ወርሒ ጥቅምቲ ናብ ኤርትራ ዝገበሮ ዕምቆት ዝምድና ግብጽን ኤርትራን ዘረጋገጸ ምብጻሕ ምዃኑ እውን ተገሊጹሎ። ሰበስልጣን ክልቲአን ሃገራት ኣብ ኣወሃባ ሰብኣዊ ደገፍ ጥራይ ዘይኮነ ኣብ ክንክን ጥዕናን ካልኦት ቀዳምነት ዝወሃቦም ዓውድታትን ክልታዊ ምትሕብባር ንምዕባይ ዝገብርዎ ዘለዉ ምርድዳእ ዝሰፍሐ እስትራቴጂኡ ዘንጸባርቕ ምዃኑ እውን እዚ ህያብ ተገሊጹሎ። ከም ዝፍለጥ ግብጽ ብጉዳይ ገድብ ሕዳሴ ምስ ኢትዮጵያ ኣብ ዲፕሎማስያዊ ወጥሪ ብትኣቱ ነዊሕ ዓመታት ኣቑፂራ ዘላ ኮይና ኣብዚ ዝሓለፈ ቀረባ ዓመታት ድማ ነተን ምስ ኢትዮጵያ ብጉዳይ ሶማሌላንድ ከምኡ ድማ ኤርትራ ብጉዳይ ቀይሕ ባሕሪ ኣብ ዲፕሎማስያዊ ወጥሪ ኣትየን ዘለዋ ሃገራት ኤርትራን ሶማልን ዘለዋ ዝምድናታት ከተዕብን ኣብ ኣስመራ ድማ ፕሬዝደንታ ንመጀመርታ እዋን ናብ ኤርትራ መብጻሕ ዘካየደ ፕሬዝደንት ግብጽ ብምዃን ስሉሳዊ ርክብ ምስ መራሕቲ ኤርትራን ሶማልን ገይሩ ነይሩ እዩ። ሕጂ ከዓ ኣብ መዳይ ሕክምና ዓይንን ኩሊትን ኣብ ጥቕሚ ዝውዕል ሕክምናዊ ቀረባት እዩ ንኤርትራ ከም ህያብ ብግብጽ ተሰዲዱ ዘሎ። ኢትዮጵያን ፓኪስታንን ኣብ መዳይ ሓይሊ ኣየር ምትሕብባር ክገብራ ተሰማሚዐን። ኢትዮጵያን ፓኪስታንን ኣብ መዳይ ወተሃደራዊ ሓይሊ ኣየር ምትሕብባር ክገብራ ምርድዳእ በፂሐን ዘለዋ ሓላፊ ሓይሊ ኣየር ኢትዮጵያ ሌተናል ጀነራል ይልማ መርገሳ ናብቲ ሃገር ምብጻሕ ኣብ ዘካይደሉ ዘሎ እዋን ምስ ኣዛዚ ሓይሊ ኣየር ፓኪስታን ማርሻል ዛሂር ኣሕመድ ባሂር ተራኺቡ ዘርብ ድሕሪ ምክያድ እዩ። እቲ ዝገበርዎ ዝርብ ከዓ ኣብ መንጎ ኢትዮጵያን ፓኪስታንን ኣብ ወተሃደራዊ መዳይ ንዘሎ ምትሕብባር ንምዕባይ
ሓበራዊ ናይ ስልጠና መደባት ንኽስራዕ ከምኡ ድማ ናይ ቴክኖሎጂ ምልውዋጥ ክህልወሉ ብዛዕባ ዝኽእል መንገድታት ኣመልኪቶም ከም ዝተዛተዩ ተገሊጹ። ኣብቲ ዝገበርዎ ዝርባት ከዓ ኣብ ሓይሊ ኣየር ኣብ መዳይ ስልጠና ምትሕባሮም ክዕብዩ ከምኡ ድማ ኣብ ናይ አቪዬሽን ቴክኖሎጂ ዘሎ ምትሕባር ከዛይዱ ምርዳእ እዮም ገይሮም። ከም ዝፍለጥ መንገዲ ኣየር ኢትዮጵያ ናብ ፓኪስታን በረራታት ዘለዎ ኮይኑ እዚ ናይ ሓይሊ ኣየር ሓላፊ ናይ ፓኪስታን ድማ ሃገሩ ፓኪስታን ነቲ ኢትዮጵያ ኣብ መዳይ አቪዬሽን እትገብሮ ዘላ ምስፋሕ ንምትሕባር ደለውቲ ምዃና ሓቢሩሎ። ኣብዚ ዝርብ ግን ቀንዲ ስምዕ ተገይሩሉ ዘሎ ኣብ ወተሃደራዊ መዳይ ፓኪስታንን ኢትዮጵያን ስልጠና ኣብ ምሃብ ክትሓባበራ ዝብል እዩ። ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ትሕጂ ብሙሉእ ተዘርጊሑ ዘሎ ኣብ ግድብ ሕዳሴ ኮይኖም ምስ ኣማኻሪኡ ዳንኤል ክብረት ዝገበሮ ቃለ መሕትት ብጀካቲ ኣብ ዝሓለፈ ዜናታት ዝተገልጸ ብዛዕባ ምስ ቀይሕ ባሕሪ ብዝተሓዝ ኣጋጢሚ ዝበሎ ስሕተት ክንእርሞ ኢና ምባሉ ቅድሚ ሕጂ ቀዳሞት ሚኒስትራት ኢትዮጵያ ዝነበሩ ኣብ ምህናፅ ግድብ ሕዳሴ ዝገበርዎ ኣበርክቶ ክምስጎኑ ይግባእ ብምባል ቀዳማይ ሚኒስትር ኢትዮጵያ ነበር ነፍስሄር መለስ ዜናዊ ህንፀት ግድብ ሕዳሴ ኢትዮጵያ ብምጅማሩ مسجان አለዎ ክብል ተዛሪቦ ንሱ ኣብ ዘረብኡ ቀዳማይ ሚኒስትር ኢትዮጵያ ነበር ነፍስሄር መለስ ዜናዊ ግዚኦ ኣኺሉ ኢሉ ግድብ ሕዳሴ ምህናፅ መጀመሩ ክምስገን ይዝግባኦ እዚ ካብ መራሒ ሓንቲ ሃገር ተጽቢት ዝግበረሉ ተግባር እዩ ነቲ ዝወሰደ ውሳነ ከዓ ልዑል ዋጋ ክወሃቦ ይግባእ ክብል እንከሎ ንቀዳማይ ሚኒስትር ኢትዮጵያ ነበር ነፍስሄር መለስ ዜናዊ ተኸቲሉ ቀዳማይ ሚኒስትር ኢትዮጵያ ዝነበረ ሃይለ ማርያም ደሳለኝ ውን ክምስገን አለዎ ክብል ተዛሪብሎ ቅድሚ 14 ዓመታት ኣብ ፈለግ ኣባይ ህንጸት ግድብ ሕዳሴ ከጀመረ እንከሎ ቀዳማይ ሚኒስትር ኢትዮጵያ ነበር ነፍስሄር መለስ ዜናዊ በወግዕ እምነ መሰረት ዘንበረ ናይ ሽዑ መራሒት ሃገር ዝነበረ ኮይኑ ዝሕጂ ቀዳማይ ሚኒስትር ኢትዮጵያ ዘሎ አብይ አሕመድ ከዓ መለስ ዜናዊ ነዚ ምግባሩ ከመስገን ኣለዎ ድሕሪ ምባል እቲ ድሕሪኡ ንቀዳማይ ሚኒስትርነት ዝተረከበ ሃይለ ማርያም ደሳለኝ ውን ሓያል ዲፕሎማሲያዊ ምውጣጥ እንከሎ ኣብ ዝተወሰነ ደረጃ ክበጽሕ ብዝገበሮ ጻዕሪ ከመስገን ይግባኦ ኢሎ ከም ዝከር ሃይለ ማርያም ደሳለኝ ኣብ ስልጣን ቀዳማይ ሚኒስትርነት ኣብ ዝነበረሉ እዋን ጉዳይ ግድብ ሕዳሴ ናይ ኢትዮጵያ ምስ ሱዳንን ግብፅን ኣብ ሓያል ዲፕሎማሲያዊ ወጥሪ የእቲዋ ክልቲአን ሃገራት ኣብ ልዕሊ ኢትዮጵያ ሓያል ዝኾነ ጸቕጥየን ዝገብራ ነይረን ይኹን እምበር እዚ ህንጸቱ ካብ ዝጅመር ኢትዮጵያ ሳልሳይ ቀዳማይ ሚኒስትራ በፂሓ ዘላ ግድብ ሕዳሴ ነቲ ሃገር ምስ ግብፅን ሱዳንን ኣብ ልዑል ዲፕሎማሲያዊ ወጥሪ ሸሚምዋ ኣብ ዝዋን ግን ምወለ ወጻኢታቱ በቲ ሃገር ተሸፊኑ ናብ ስነ ስርዓት ምረቓዩ ዝኣቱ ዘሎ እቲ ኣብ መጀመርታ መሰረት ክንበረሉ እንከሎ ኣብ ውሽጢ 5 ዓመታት ክዛዘም መደብ ተገይሩሉ ዝነበረ ግድብ ሕዳሴ 14 ዓመታት ዝወሰደ ኮይኑ ንምህናፁ ድማ ኣስታት 5 ቢልዮን ዶላር ወጻኢታት እዩ ተገይሩሉ ብተወሳኺ ቀዳማይ ሚኒስትር ኢትዮጵያ አብይ አሕመድ እቲ ብምኽንያት ምህናፅ ግድብ ሕዳሴ ኣብ ድሕሪቲ ግድብ ተፈጢሩ ዘሎ ሰብ ሰርሖ ቀላይ ወጋሕታ ተባሂሉ ሽም ተዋሂቦ ምህላውን ዕላው ገይርዮ ብዛዕባ እዚ ሽም መሃብ መብርሂ ክህብ እንከሎ ድማ ኣብ ግብፂ ግድብ ኣስዋን ዝፈጠረ ቀላይ ብሽምቶም ኣብቲ እዋን ዝነበሩ መራሕቲ ከም ዝተሰየመ ብምዝኻር እንተኾነ ግን እዚ ግድብ ሕዳሴ ዝፈጠሮ ሰብ ሰርሖ ቀላይ ምስ ሓደ ውልቀ ሰብ ሓደ ጉጅለ ወይ ሓደ ሰብ ዝተኣሳሰር ከም ዘይኮነ ብምምልካት እቲ ቀላይ ወጋሕታ ዝብል ሽም ክወሃቦ ከም ዝተወሰነ ሓቢሩ ንሕጂ ዝተዳለወ ዜናታት እዚ ነይሩ በካልእ ክሳብ ንራኸብ ሰላም ንዓኹም